ሲ ሓደ ነገር ክተፋንዎ ወይ ክትሰዶ ከለኻ ናብቲ ዝምልከቶ ዕዳጋ፣ እዚ ናይ ኩሉሊ ኣብ ገምገም ባሕሪ እዩ ዘሎ። ኣብቲ ገምገም ባሕሪ ሲ ዳርጋ ናብታ ባሕሪስ ዳርጋ ናይ 80 ገለን ኪሎ ሜተር እያ። ነታ ካልእ ወደብ እንተ ደኣ ሰሪሖምላ፣ ንመጀመርያ ግን፣ ከም መጀመርያ ግን ብባጽዕ ገይሩ ይኸይድ። ሕጂ እሱ እውን ብባጽዕ እውን ርሑቕ ኣይኮነን። ሕጂ እዚ ኸዓ ከምቲ ቀዲመ ዝበልክዎ ኣብቲ ንምስርሑ ወይ ከዓ ኣብቲ ኮስት ኦፍ ፕሮዳክሽን፣ ዋጋ ናይቲ ትገብረሉ ወጻኢታት፣ እቲ ክተጓዓዕዞ ከለኻ እውን ወጻኢታት እንድዩ። ሕጂ እሱ እውን ቀሊል ስለ ዝገብሮ ኣኽሳቢ ይኸውን ማለት እዩ። ሕጂ ኣብ ጽቡቕ ቦታ እዩ ዘሎ ንምባል እዩ ማለት እዩ። ድሓር ናይ ባዕሉ ወደብ ክስርሓሉ እዩ፣ ምስ ግዜ ሽዑ ቀሊል ይኸውን። 80 ገለን ኪሎ ሜተር ጌርካ ተፋንዎ ማለት እዩ ናብቲ ዝምልከቶ ዕዳጋ። ዲዛይናት ናይ ኩሉሊሲ ብምሉኡ ወፂኡስ ንሪኦ ነርና ኢና ኖ። እዚ ናይ ኣስመራ ግን ወላ ሓደ ከምኡ ዓይነት ናይ ዲዛይናት ዝኾነ ይኹን ዝተዳለወሉ ነገር ኣይነበረን። እንታይ እዩ ግን እቲ ትሕዝትኡ ግን እንታይ ዓይነት ወርቂ፣ እንታይ ዓይነት ኮፐር፣ እንታይ ዓይነት ሲልቨር ኣለዎ፣ ኩሉ እዚ ብሩር ኣለዎ፣ ኩሉ ነገር ግን እቲ ዳታ ግን ነይሩ ማለት እዩ። ይፈልጡ እዮም እንታይ ትሕዝቶ ኣለዎ ሲ ፍሉጥ እዩ ማለት እዩ። እዚ ናይ ኩሉሊ እንድሕር ደኣ፣ ምክንያቱ ነዚ ዝገበሩሉ ምክንያት ዳናካሊ ሕጂ ባዕሎም ክዕድንዎ መደብ ስለ ዝነበሮም እዩ፣ ብሕፅር ዝበለ ነው። እዚ ናይ ኩሉሊ እንድሕር ደኣ እኹል ፋንድ ማለት ገንዘብ ተረኺቡ እቲ ናይ ዕደና ስራሕ ክትጅምሮ ኩሉ ነገር ድልው እዩ ነይሩ ማለት እዩ። ገለ ክፋሉ ገንዘብ እውን ረኺቦም ነይሮም እዮም። ሕጂ እዚ ናይ ቻይና ኩባንያ ነዚ ናይ ኣስመራ ናይ ዕደና ፕሮጀክት ጀሚርዎ ኣሎ። እቲ ምልክታት ኩሉ ኣሎ። ኣብ በዓል እምባደርሆ እቲ ትሕተ ቅርፅታት ይስራሕ ኣሎ። እዚ ናይ ድባርዋ ናይ ኮፐር፣ እዚ ነሓስ ማለት እዩ ንብሎ ማዕድን፣ ንሱ ወላ ሓንቲ ዘድልዮ ነገር የለን። እዚ ናይ ድባርዋ ወላ ሓንቲ ምፅራይ ገለ ዘድልዮ ኣይኮነን። ነቲ ሓመድ ጥሒንካ ምፍናው ጥራሕ እዩ። ሕጂ ዳርጋ ጀሚሮሞስ ኦልሬዲ ኤክስፖርት እዮም ዝገብርዎ ዘለዉ። ብመጀመርያ እምበኣር ኩሉሊ ናይ ፖታሽ ዕደና ኩባንያ መን እዩ ንርኣዮ። ኩሉሊ ሓደ ናይ ሸር ኩባንያ ኮይኑ ነቲ ናይ ፖታሽ ማዕድን ክዕድን ዝቖመ ትካል እዩ። እቶም ዘቖምዎ ድማ ሓደ ዳናካሊ ዝበሃል ናይ ዳህሳስ ኩባንያ ክኸውን ከሎ፣ እቲ ካልኣይ ድማ ኤናምኮ እዩ። ኤሪትሪያ ናሽናል ማይኒንግ ኮርፖሬሽን ተባሂሉ ዝጽዋዕ እዚ ናይ ኤርትራ ትካል እዩ። ብኣሕጽሮት ኢና ኤናምኮ ንብሎ። ንኤናምኮ ኤርትራ ድሕሪ እቲ ኣብ ቢሻ ጽቡቕ ዝኾነ ማዕድናት ከም ዘሎ ምርግጋጹ ዘቖመቶ ትካል ወይ ኮርፖሬሽን እዩ። እቲ ናይ መጀመርያ ስርሑ ድማ ብ30 ሚእታዊት ብርኪ ብምግዛእ ኣብ ቢሻ እዩ ጀሚሩ። 10 ሚእታዊት ድማ በቲ ሮያሊቲ ቢሉ ወናኒ ኮይኑ ማለት እዩ። እዚ ሮያሊቲ እንታይ እዩ? ካበይ ዝመጸ እዩ ንዝብል ድሒርና ክንሪኦ ኢና። ብኣጠቓላሊ 40 ሚእታዊት ብርኪ ነይርዎ ማለት እዩ። ድሓር ግን ቢሻ ናብ ናይ ቻይና ኩባንያ ይሽየጠሉ ኣብ ዝነበረ ግዜ 5 ሚእታዊት ወሲኾምሉ። ብኸመይ ኣይፈልጥን፣ ዓዲጎሞ ድዮም ወይስ ኣብቲ ናይ መሸጣ ኔፍሰን ግብሪ ክኸፍል ስለ ዝነበሮ ኣብ ክንድኡ ድዩ 5 ፐርሰንት ካብቲ ናይ ኔፍሰን ብርኪ ወሲዶም ዘረጋገጽክዎ ነገር የለን። እዚ ናተይ ግምት እዩ። ምኽንያቱ ኔፍሰን 60 ሚእታዊት ብርኪ እዩ ነይርዎ። ድሓር ክሸጥ ከሎ ግን 55 ሚእታዊት ጥራይ ናብቲ ናይ ቻይና ተሰጋጊሩ። እቲ 5 ሚእታዊት ናብ ኤናምኮ ተሰጋጊሩ ማለት እዩ። ኣብዚ እዋን እዚ ናይ ኤናምኮ ብርኪ ድማ ኣብ ቢሻ 45 ሚእታዊት ኮይኑ ኣለዎ ማለት እዩ። ዳናካሊ ኸ መን እዩ ንርኣዮ። ዳናካሊ ድማ ኣብ ከተማ ፐርዝ ናይ ኣውስትራልያ ዝመደበሩ ሓደ ናይ ዳህሳስ ዕደና ኩባንያ እዩ። ብመሰረት እቲ ኣብ ኤርትራ ዝገበሮ ናይ ነዊሕ እዋን ናይ ዳህሳስ ስራሓት፣ ኣብ መወዳእታ ነቲ ዘካይዶ ዝነበረ ናይ ዳህሳስ ስራሓት፣ ነዚ ናይ ኩሉሊ ናይ ፖታሽ ዕደና ብምርካብ ብዓወት ዛዚምዎ ማለት እዩ። ኣብዚ ሕጂ ሓደ ክርዳኣና ዘለዎ ነገር እንታይ እዩ? ብመሰረት ሕጊ ናይ ኤርትራ ኣብታ ሃገር ምስ ናይ ዕደና ስራሓት ዝተሓሓዝ ሰለስተ ዓይነት ፍቓዳት እዩ ዝወሃበካ። እቲ ቀዳማይ ናይ ፕሮስፔክቲንግ ዝበሃል ክኸውን ከሎ ዕድሚኡ ናይ 1 ዓመት ጥራይ እዩ። እቲ ካልኣይ ድማ ናይ ዳህሳስ ወይ እዚ ናይ ኤክስፕሎሬሽን ዝብልዎ ኮይኑ፣ እዚ ድማ ናይ 3 ዓመት ዕድመ ዘለዎ ክኸውን ከሎ ክልተ ግዜ ድማ ነናይ 1 ዓመት ክትሕድሶ ትኽእል ማለት እዩ። እቲ ሳልሳይ ድማ ናይ ዕደና ወይ ማይኒንግ ዝብልዎ እዩ። እዚ ድማ ን20 ዓመት ዝጸንሕ ፍቓድ ዘውህበካ እዩ። ኣብዚ ፍቓድ እዚ ነቲ ኣሎ ዝበሃል ዘሎ ናይ ማዕድን ሃብቲ ንምውጻእ ዝወሃበካ ፍቓድ እዩ ማለት እዩ። እዚ ብድሕሪኡ ን10 ዓመት ክትሕድሶ ትኽእል። ካብ 10 ኪሎ ሜተር ስኩዌር ንላዕሊ ድማ መሬት ኣይወሃበካን እዩ። ትዕድነሉ ሲ ከምኡ እዩ ማለት እዩ። ስለዚ እዚ እዩ እቲ ናይ ኤርትራ ሕግታት ዘፍቅድ። ኣብዚ ሕጂ ናብቲ ናይ ዳናካሊ ክንምለስ፣ ዳናካሊ ድማ ነዚ ኣገባባት ተኸቲሉ ዳህሳስ ድሕሪ ምክያዱ፣ ከምቲ ቀዲመ ዝገለጽክዎ ነቲ ናይ ኩሉሊ ፖታሽ ረኺብዎ ማለት እዩ። ኣብዚ ሕጂ በቲ ናይ ዳህሳስ ፍቓዱ ተጠቒሙ ምስ ረኸቦ፣ ነቲ ቀዲመ ዝገለጽክዎ ሕግታት ናይ ዕደና ተኸቲሉ ንኽዕድኖ ነዚ ናይ ኩሉሊ ፖታሽ ሓቲቱ ማለት እዩ። ኣብዚ ሕጂ ካልእ ኣማራጺ እውን ነይርዎም እዩ። እንታይ እዩ ንሱ? ኣብኡ ከሎ እውን እቲ ብዳህሳስ ረኺቦሞ ዘለዉ ክዕደን ዝኽእል ጸጋታት ፍቓድ ናይ ቢዝነስ ክሸጥዎ ይኽእሉ ነይሮም እዮም። ከምኡ ግን ኣይገበሩን። ባዕሎም ክዕድንዎ እዮም ፍቓድ ሓቲቶም። ፍቓድ ተዋሂብዎም ድማ ኩሉሊ ማይኒንግ ሸር ካምፓኒ ዝበሃል ነቲ ዳናካሊ ዝበሃል ናይ ዳህሳስ ኩባንያ ነቲ ዳህሲሱ ዝረኸቦ ፖታሽ ንምዕዳን ዝቐውም ማለት እዩ። ከመይ ቆይሙ ንዝብል፣ ከምቲ ቀዲመ ዝገለጽክዎ ዳናካሊ ሊሚትድ፣ እዚ ናይ ኣውስትራልያ ናይ ዳህሳስ ትካል ማለት እዩ፣ ምስ ናይ ኤርትራ ትካል ኤናምኮ ዝበሃል ኮርፖሬሽን ናይ ዕደና ብምዃን ብሓባር እዮም ኣቑሞሞ። እቲ ስም ክሉሊ ዝብል ካብቲ ናይ ፖታሽ እቲ ማዕድን ዝተረኽበሉ ኣከባቢ ዝመጸ ስም እዩ። እቲ ቦታ ክሉሊ ዝበሃል ማለት እዩ። ኣብ ኤርትራ እንድሕር ኩለን እተን ናይ ዕደና ኩባንያታት ስመን ኣስተውዒልናሉ፣ ናይ ኩለን ኣስማት በቲ እቲ ማዕድን ዝመጻሉ ከባቢ ካብኡታት እዩ ዝመጸ ስም እዩ ዝወሃበን። ከም ኣብነት ቢሻ እንተሪእና፣ ቢሻ ሕጂ ኣብቲ ዕደና ዝካየደሉ ዘሎ ቦታ ናይ ሓደ ጎቦ መጸውዒ ስም እዩ። ቢሻ ዝበሃል ጎቦ ኣሎ ኣብቲ ከባቢ፣ ኣነ ኣይፈልጦ እየ ኣብቲ ከባቢ። ዛራ እንተኾነ እውን ናይ ሓደ ሩባ መጸውዒ እዩ። ኣብቲ እዚ ዕደና ዝካየደሉ ዘሎ ቦታ ኣብኡ እዩ ናይ ሓደ ሩባ ሽም እዩ ማለት እዩ። ዛራ ከዓ እዚ ናይ ቀደም ሳሕል ኢልና ንጽውዖ ነበርና። ኣብ ሳሕል ዘሎ ሓደ ሩባ እዩ። እዚ እውን ብገለ ኣጋጣሚ ብኡ ርእየ ኣለኹ፣ ብኡ እግሪ ጉዕዞ ገለ ክንጓዓዝ ርእየ ኣለኹ። ፈልጦ እየ ሩባ ዛራ ብጣዕሚ ጨዋም ዝኾነ ማይ እዩ። እዚ ናይ ኣስመራ ድማ ኩለን እተን ዕደና ዝካየደለን ዘሎ ዓድታት ኣብቲ ከባቢ ኣስመራ ስለ ዘለዋ እዩ። ባደርሆ፣ ዓዲ ንፋስ፣ ድባርዋ እውን ካብኡ ርሑቕ ኣይኮነን ካብ ኣስመራ። ብዘይካዚ ግን ኣብቲ ከባቢ ካልኦት ዓድታት እውን ዘለወን ኣለዋ። ዓዲ ራእስን ኮዳዱን ዝበሃላ እዚኣተን እውን ወርቂ ኣለወን ኣብኡ ነው ማለት። ሕጂ ግን ምስዚ ናይዚ ናይ ኣስመራ ኣብኡ ኣብዚ ናይ ዕደና ኣይኣተዋን ኣለዋ። ናይ ባዕሉ ናይ በነን ፍቓድ ድዩ ወይ ደሓር ምስኡ ተወሳኺ ድዩ ክወሃብ፣ ካልእ ስምምዕ ክግበረሉ ማለት እዩ። ናብቲ ናይ ሎሚ ኣርእስትና ናይ ኩሉሊ ክንምለስ፣ በዚ መሰረት እቲ ኩሉሊ ማይኒንግ ሼር ካምፓኒ ቆይሙ ማለት እዩ። እዚ 50 ሚእታዊት ብዳናካሊ፣ እቲ 50 ሚእታዊት ድማ ብኤናምኮ እዩ ዝውነን። በዚ ምኽንያት እዩ ኩሉሊ ማይኒንግ ሼር ካምፓኒ ተባሂሉ ዝፅዋዕ ማለት እዩ። ናይ ክልተ ኩባንያታት ናይ ሼር ስለ ዝኾነ ማለት እዩ። ኣብዚ ድማ ካልእ ክንፈልጦ ዘድልየና እንታይ እዩ? ገለ ካብቲ ናይ ኤርትራ ናይ ዕደና ሕግታት እንታይ እዩ ዝብል፣ ሓደ ቦታ ዳህሳስ ተኻይድሉ ዕዉት ኮይኑ ናብ ዕደና ኣብ ዝሰጋገረሉ፣ ብመሰረት ሕጊ ናይ ኤርትራ፣ ኤርትራ 10 ሚእታዊት ብቐጥታ ናይ ሮያሊቲ ዝበሃል ዋንነት ትወስድ። ኣብቲ ናይ ዕደና ትካል ወናኒ ትኸውን ማለት እዩ። ብዘይ ዝኾነ ክፍሊት ማለት እዩ። እቲ ናይ ቢሻ ሕጂ ቀዲመ ዝገለጽክዎ 10 ሚእታዊት ሮያሊቲ ዝበሃል ካብዚ ዝመጸ እዩ ማለት እዩ። በዚ ሕጊ ኣገባብ ረኺባቶ ማለት እዩ። ኣብ ልዕሊኡ ድማ ኤርትራ እንተ ደኣ ደልያ ናይ 30 ሚእታዊት ብርኪ ናይ ምዕዳግ መሰል ኣለዋ። ኣብኡ ኣብቲ ናይ ዕደና ትካል ዝምስረት ዘሎ ናይ 30 ሚእታዊት ብርኪ ብገንዘባ ገዚኣ ክትገዝእ መሰል ኣለዋ ማለት እዩ። ካልእ ኣብ ግብሪ እውን ናይ ኤርትራ ዕደና ናይ 38 ሚእታዊት ክፍሊት እዩ ዘለዎ። ኣብ ክቡራት ማዕድናት ዝበሃል እውን ካልእ ሮያሊቲ ኣሎ። ካልእ እውን ብዙሕ ዝርዝራት ኣለዎ። ስለዚ እዘን ትካላት ነዚ ፈሊጠን እየን ኣብ ኤርትራ ናይ ምዕዳን ንጥፈታት ከካይዳ ዝኣትዋ ማለት እዩ። ኣብዚ ናይ ኮሉሊ ማይኒንግ ሼር ካምፓኒ እምበኣር ኤርትራ ብውክልና እቲ ናይ ዕደና ኮርፖሬሽን ኣቢላ ነቲ ዘለዋ ናይ ዕደና ሕግታት ድማ ተጠቒማ 10 ሚእታዊት ሮያሊቲ ብምውሳድ፣ 30 ሚእታዊት ድማ ብምዕዳግ፣ እቲ ዝተረፈ 10 ሚእታዊት ድማ ብስምምዕ ገይራ 50 ሚእታዊት ከም ትውንን እያ ኮይና ኣብኡ ማለት እዩ። እቲ ዝተረፈ 50 ሚእታዊት ድማ ዳናካሊ ዝውንኖ እዩ ማለት እዩ። ኣብዚ ሕጂ ዳናካሊ ነቲ ፕሮጀክት ባዕሉ ክዕድኖ ብዙሕ ጻዕርታት እዩ ኣካይዱ። ይኹን እምበር ኣይተዓወተን። እቲ ምኽንያት ዘይምዕወቲኦም ክገልጹ ከለዉ፣ ብሰንኪ እቲ ኣብ ልዕሊ ኤርትራ ዝተገብረ እገዳ እኹል ዝኾነ ነቲ ትካል ንምምስራት ዘድሊ ፋንድ ክንረክብ ብዘይምኽኣልና እዮም ዝብሉ፣ በቲ ንሳቶም ዝገልጽዎ ማለት እዩ። ገለ ክፋሉ ግን ካብ ክልተ ናይ ኣፍሪቃ ባንክታት ናይ 200 ሚልዮን ዶላር ልቓሕ ግን ረኺቦም ነይሮም እዮም። እቲ ባጀት ዘድልዮ ዝነበረ ነቲ ትካል ልዕሊ 450 ከባቢ ኣቢሉ ሚልዮን ዶላር ኣቢሉ እዩ ዘድልዮ ነይሩ ክምስረት፣ ትሕተ ቅርጺ ስራሕ ክጅምር ማለት እዩ። ስለዚ 200 ሚልዮን ካብቲ ናይ ኣፍሪቃ ናይ ክልተ ባንክታት ረኺቦም ነይሮም። ነተን 200 ገለን እዮም ድሕሪኡ ክረኽብዎን ዘይከኣሉ በቲ ዝብዎ ምኽንያት ማለት እዩ። ብዝኾነ እቲ ምኽንያት ብዙሕ ንጹር ኣይኮነን። ካብቶም ኣብ ኤርትራ ክሳብ ሕጂ ብዝካየድ ዘሎ ናይ ማዕድን ንጥፈታት እቲ ሓደ ኩባንያ ባዕሉ ዳህሲሱ ባዕሉ ናብ ዕደና ዝተሰጋገረ እዚ ናይ ካናዳ ኩባንያ ኔፍሰን ጥራሕ እዩ። ኔፍሰን ነዚ ናይ ቢሻ ዕደና ዘካይድ ዝነበረ ማለት እዩ። ንሱ እንተኾነ እውን ኣብ መወዳእትኡ ሸይጥዎ እዩ። ኔፍሰን ግን ብጣዕሚ እዩ ተዓዊቱ። ካብ ሓደ ተራ ኩባንያ ናብ ሓደ ዓብዪ ኩባንያ እዩ ተቐይሩ። 1.8 ቢልዮን ዶላር እዩ ድማ ሸይጥዎ ነቲ ናቱ ኣብ ቢሻ ዝነበሮ ብርኪ ማለት እዩ፣ ንሓደ ዚጂንግ ዝበሃል ናይ ቻይና ኩባንያ። እቲ ናይ ኤርትራ 45 ሚእታዊት ድማ ስጋዕ ሕጂ ኣብኡ ምስኦም ኣሎ ማለት እዩ። ካልእ ቻሊስ ዝበሃል ናይ ኣውስትራልያ ኩባንያ እውን ነይሩ እዩ። ንሱ ድማ ነዚ ናይ ዛራ ናይ ወርቂ ዕደና ናብ ኤስኤፍኢኮ ዝበሃል ናይ ቻይና ኩባንያ ዝሸጥዎ እዩ። ካልእ እዚ ናይ ከባቢ ኣስመራ እዩ። ከምቲ ኣቐዲመ ዝገለጽክዎ ንዕኡ ድማ ሳንሪጅ ዝበሃል ኩባንያ ናብ ናይ ቻይና ሲችዋን ሮድስ ኤንድ ብሪጅ ግሩፕ ዝበሃል ሸይጥዎ ማለት እዩ። እዚ ናይ ኩሉሊ ድማ ከምቲ ዝገለጽክዎ ዳናካሊ ባዕሉ ክዕድኖ ከይተዓወተ ብምትራፉ ናብዚ ናይ ቻይና ኩባንያ ሲችዋን ሮድስ ኤንድ ብሪጅ ግሩፕ ዝበሃል ልክዕ ነዚ ናይ ኣስመራ ዝዓደገ ማለት እዩ፣ ናብኡ እዮም ሸይጦሞ እቲ 50 ሚእታዊት ብርኪ ናቶም ማለት እዩ። ሕጂ ኣብቲ ኤርትራ ብሕጽር ዝበለ እንታይ እዩ፣ እተን ኣብኡ ዘለዋ ኩለን ንጡፋት ናይ ዕደና ስራሓት ዘካይዳ ዘለዋ ትካላት ብምሉአን ቻይና እዮም ዝውንንወን ማለት እዩ። ብዚ ሰዓት እዚ እቲ ኤናምኮ ዝበሃል ናይ ኤርትራ ናይ ኮርፖሬሽን ዕደና ድማ እቲ ዝተረፈ ብርክታት ይውንን ማለት እዩ። ኣብ ገሊኡ 40 ሚእታዊት፣ ኣብ ገሊኡ 45 ሚእታዊት፣ ኣብ ገሊኡ 50 ሚእታዊት፣ ብዝተፈላለየ ዓቐን እዩ ዝውንን ኣብ ኩለን እተን ዘለዋ ንጥፈታት ማለት እዩ። ዳናካሊ ድሕሪ እቲ ዝገበሮ መሸጣ ናይ ኩሉሊ ደሓን ዝኾነ ናይ ገንዘብ ኣታዊ ስለ ዝገበረ፣ ዳርጋ እቲ 90 ሚእታዊት ዝበጽሕ ነቲ ዝሸጥዎ ገንዘብ ዝኣታዊ ማለት እዩ፣ ነቶም ናይ ሸር ወነንቶም እዮም ከፊሎሞም፣ እዚ ዲቪደንት ዝብልዎ ማለት እዩ። ንሱ ጥራይ ግን ኣይኮነን፣ እቲ ኩባንያ እውን ደሓን ዝኾነ ካሽ ገንዘብ ስለ ዘትረፈ፣ ዳርጋ 38 ሚልዮን ዶላር ዝግመት ናይ ኣውስትራልያ ዶላር ነይርዎም ማለት እዩ። በዚ ገንዘብ እዚ ገለ ክገብሩ ስለ ዘለዎም ወይ ገለ ክገብሩ ስለ ዝኽእሉ ድማ ኣብ ኤርትራ ሓድሽ ናይ ወርቅን ኮፐርን ዳህሳስ ንምክያድ ኣብ ዒላ ጋድል ዝበሃል ቦታ ናይ 1537 ትርብዒት ኪሎ ሜትር ስፍሓት ዘለዎ ፍቓድ ክወሃቦም ሓቲቶም ከም ዘለውን ምስ ሓለፍቲ ናይ ዕደና ናይ ኤርትራ ይዘራረቡ ከም ዘለውን እዮም ዝገልጹ። ብዘይካዚ ኣብ ስዑዲ ዓረብ እውን ናይ ዳህሳስ ፍቓድ ሓቲቶም ኣብኡ እውን ምስ ዝምልከቶም ኣካላት ይዘራረቡ ከም ዘለዉ ይሕብሩ። እዞም ኣብ ኤርትራ ዝኣትዉ ኩሎም ናይ ዕደና ክኢላታት ዳርጋ ኣይወጹን እዮም። መብዛሕትኦም ኣብ ኤርትራ ነዊሕ ዝገበሩ እዮም። ሓደሽቲ ናይ ዳህሳስ ኩባንያታት እንዳመስረቱ ድማ ኣብኡ እዮም ዝቕጽሉ። ገሊኦም እውን ናብ ጎረባብቲ ሃገራት ዝሰገሩ ኣለዉ። ከም ኣብነት እዚ ኣብ ትግራይ ኣብ ሽረ ረኺቦሞ ዘለዉ ወርቂ ብሳምፒክ ዝበሃል ኩባንያ፣ እቶም ንዕኡ ዝረኸቡ ኣብ ቢሻን ኣብዚ ናይ ኣስመራን ናይ ዕደና ዘሎ፣ እዚ ሕጂ ዝዕደን ዘሎ ማለት እዩ፣ ኣብኡ ዝሰርሑ ዝነበሩ እዮም ኩሎም መብዛሕትኦም። ናብቲ ናይ ኩሉሊ ክንምለስ፣ ከምቲ ቀዲመ ዝገለጽክዎ፣ ዳናካሊ እቲ ናቱ ብርኪ 50 ሚእታዊት ኣብ ኩሉሊ ዝነበሮ ብጽሒት ናብ ቻይና ድሕሪ ምሻጡ፣ ኣብ ኤርትራ ካልእ ናይ ዳህሳስ ንጥፈታት ክቕጽል መደብ ከም ዘለዎ ርኢናዮ ኣለና። ኣብዚ ሓደ ነገር ምስትውዓል ዘድልየና ግን እንታይ እዩ? ንኣብነት እዚ ናይ ኣስመራ ናይ ዕደና ንጥፈታት ሳንሪጅ ናብዞም ነዚ ናይ ኩሉሊ ዓዲጎሞ ዘለዉ ኩባንያ ይሸይጥዎ። ዘይከም ዳናካሊ ግን ሳንሪጅ ወላ ሓንቲ ናይቲ ናይ ዕደና ትካል ዲዛይናት ገለ ኣየውፅአን ነይሩ። ናይ ኩሉሊ ግን ዳናካሊ ኩሉ ናይቲ ትካል ዲዛይናት ኣውፂእዎ እዩ ነይሩ። ኣብዚ ቻነል እንድሕር ተኸታቲልኩም ወይ እውን ኣብ ካልኦት ቻነላት እውን ኣቕሪቦሞ እንተነይሮም ኮይኖም፣ እቲ ዲዛይናት ናይ ኩሉሊሲ ብምሉኡ ወፂኡስ ንሪኦ ነይርና ኢና ኖ። እዚ ናይ ኣስመራ ግን ወላ ሓደ ከምኡ ዓይነት ናይ ዲዛይናት ዝኾነ ይኹን ዝተዳለወሉ ነገር ኣይነበረን። እንታይ እዩ ግን እቲ ትሕዝትኡ ግን እንታይ ዓይነት ወርቂ፣ እንታይ ዓይነት ኮፐር፣ እንታይ ዓይነት ሲልቨር ኣለዎ፣ ኩሉ እዚ ብሩር ኣለዎ፣ ኩሉ ነገር ግን እቲ ዳታ ግን ነይሩ ማለት እዩ። ይፈልጡ እዮም እንታይ ትሕዝቶ ኣለዎ ሲ ፍሉጥ እዩ ማለት እዩ። እዚ ናይ ኩሉሊ እንድሕር ደኣ፣ ምክንያቱ ነዚ ዝገበሩሉ ምክንያት ዳናካሊ ሕጂ ባዕሎም ክዕድንዎ መደብ ስለ ዝነበሮም እዩ፣ ብሕፅር ዝበለ ነው። እዚ ናይ ኩሉሊ እንድሕር ደኣ እኹል ፋንድ ማለት ገንዘብ ተረኺቡ እቲ ናይ ዕደና ስራሕ ክትጅምሮ ኩሉ ነገር ድልው እዩ ነይሩ ማለት እዩ። ገለ ክፋሉ ገንዘብ እውን ረኺቦም ነይሮም እዮም። ሕጂ እዚ ናይ ቻይና ኩባንያ ነዚ ናይ ኣስመራ ናይ ዕደና ፕሮጀክት ጀሚርዎ ኣሎ። እቲ ምልክታት ኩሉ ኣሎ። ኣብ በዓል እምባደርሆ እቲ ትሕተ ቅርጽታት ይስራሕ ኣሎ። እዚ ናይ ድባርዋ ናይ ኮፐር፣ እዚ ነሓስ ማለት እዩ ንብሎ ማዕድን፣ ንሱ ወላ ሓንቲ ዘድልዮ ነገር የለን። እዚ ናይ ድባርዋ ወላ ሓንቲ ምጽራይ ገለ ዘድልዮ ኣይኮነን። ነቲ ሓመድ ጽሒንካ ምፍናው ጥራሕ እዩ። ሕጂ ዳርጋ ጀሚሮሞስ ኦልሬዲ ኤክስፖርት እዮም ዝገብርዎ ዘለዉ። እሞ ሕጂ እዚ ናይ ኩሉሊ ስራሕ ዘይጀመረሉ ምክንያት ደኣ እንታይ እዩ ንዝብል፣ ነቲ ጉዳይ ወነንቱ ኣብዛ እዋን እዚኣ ኤናምኮን እዚ ናይ ቻይናን ኩባንያን እዮም። ኣብቲ ናይ ቻይና ኩባንያ ዌብሳይት ወላ ኣይጠቕስዎን እዮም ከማን ነዚ ናይ ኩሉሊ። ኣብቲ ናይ ዕደና ቦታ ድማ ዝኾነ ናይ ምጅምማር ምልክት ናይ ትሕተ ቅርጺ ድዩ ወይ ካልእ ዝኾነ ነገር የለን። ምናልባት ናይ ዲዛይን ምቅያራት ክገብሩ ደልዮም ኣደናግዮሞ እንተኾይኖም ምናልባት ክኸውን ይኽእል እዩ። ኣብቲ ከባቢ እውን ናይ ወደብ ናይ ምስራሕ ፕላናት እውን ኣሎ ኖ ኣብኡ፣ ምክንያቱ ነዊሕ ዓመታት ስለ ዝኸይድ ኣብኡ ኣብቲ ዓናፊል ዝበሃል ኣብቲ ጎኑ ኣሎ ቦታ ኣብኡ ወደብ ናይ ምስራሕ መደብ እውን ኣሎ። ኣብዚ እቲ ወደብ ንኤርትራ ጥራይ ዘይኮነ ንኢትዮጵያ እውን ከገልግል ስለ ዝኽእል እቲ ቀዳምነቱ ኣገዳሲ ምዃኑ ይረኣየካ እዩ። ማለት ረብሓ እዩ ኖ። ብሕፅር ዝበለ ዝኾነ ይኹን ንፁር ሓበሬታ የለን ሕጂ ኣብዚ እዋን እዚ። ማለት በዚ ምኽንያት እዩ ደንጊዩ ኣብዚ እዋን እዚ እዩ ክጅምር ዝብል ሲ ዝኾነ ሓበሬታ የለን። ኣብዚ ናይ ቻይና ኩባንያታት እንታይ እዩ እቲ ፀገም? ኣነ ከምቲ ኩሉ ሻዕ ዝብሎ ዝኾነ ሓበሬታታት ኣይትረክብን ኢኻ። ከምዚ ኣብዚ ናይ ምዕራብ ብቐሊሉ ክትረኽቦ ትኽእል፣ ብቐሊሉ ሓበሬታታት ክቡኻ ዝኽእሉ፣ ኣብዚ ናይ ቻይና ከምኡ ዝበሃል ነገር የለን። ስለዚ ስጋዕ ሕጂ ኣነ ዘለኒ ሓበሬታ ነዚ እዩ ዝመስል ማለት እዩ። ድሓር ሓደ ነገር እንታይ እዩ ካልእ ከዓ፣ እዚ ናይ ፖታሽ ነገር ከምዚ ናይ ወርቅስ ኖርማል ነገር ኣይኮነን ኖ። ምክንያቱ ብጣዕሚ ስትራቴጂክ ዝኾነ ማዕድን እዩ ኖ። ንዕኡ እውን ኣብኡ እውን ካልኦት ማዕድናት ኣለዉ ንኻልእ ክጠቕሙ ዝኽእሉ። ስለዚ ምናልባት እውን ነቲ ዝነበረ ስምምዓት ደጊምካ ምርኣዩ ዘድሊ እውን ክኸውን ይኽእል ይኸውን እዩ ኖ። ብሓድሽ ክሓስብሉ ደልዮም ምኾኑ ኖ። እቲ ዘሎ ሓበሬታ እዚታት እዩ ዝመስል። ምስ ግዜ ግን እንታይ እዩ እቲ ምኽንያት ብሕጂ ኢና ክንሪኦ ማለት እዩ። ክሳብ ሕጂ ኣነ ዘለኒ ግን ነዚ እዩ ዝመስል፣ እቲ ኣነ ዝፈልጦ ሓበሬታታት ማለት እዩ። ካልኦት ሓበሬታታት ትፈልጡ እንድሕር ደኣ ኣለኹም ኮይንኩም ግን ፕሊስ ኣብዚ ናይ ኮመንት ጸሓፉለይ፣ ኣነ እውን ክሪኦ ወይ ክፈልጦ ስለ ዝደሊ፣ ምናልባት ሓደ ሓደ ግዜ ዘሎ ሓበሬታ ክሓልፈካ እውን ይኽእል እዩ። ስለዚ ኣብዚ ኮመንት ጸሓፉለይ እንድሕር ትፈልጥዎ ነገር ኣሎ ኮይኑ። በዚ ምኽንያት ኣነ ድማ ዝኾነ መደብ ዘይገበርኩሉ፣ ምኽንያቱ ዝኾነ ንሓበሬታ ክትህበሉ ትኽእል ዘርኣዮ ለውጢ ወይ ምዕባለ ኣይነበረን። ዝኾነ ዘይጭቡጥ ሓበሬታ ኣብዚ ዩትዩባት ገለ ትሰምዕ ኢኻ፣ እዚ ግን ወላ ሓንቲ ካብ ሃልኪ ሓሊፉ ወላ ሓደ ቁም ነገር ዘለዎ ኣይኮነን። ኣነ ነዚ መደብ ዝገብረሉ ዘለኹ እውን ብመሰረት ሕቶታትኩም ክምልስ ስለ ዘለኒ እዩ። እቲ መልሲ ግን ብዙሕ ዝጠቅም የብሉን ማለት ሲ ይርድኣኒ እዩ። ኣነ ማለት እዚስ ወላ ሓንቲ መልሲ የብሉን። ብኸምኡ ምኽንያት እየ ድማ ሕጂ ኣብዚ ካልኦት ተወሳኽቲ ሓበሬታታት ሂበ ነዚኣ መደብ ነዛ መልሲ ንምሃብ ኣዳልዮ ነዚ ናይ ሎም መዓልቲ ዝገብሮ ዘለኹ መደብ ማለት እዩ። ኣብዚ ሓደ ነገር ክንርስዖ ዘይብልና ነገር እንታይ እዩ? ኩሉ ነገር ኣብ እዋኑን ሰዓቱን እንተተጠቐምካሉ ጽቡቕ እዩ። ብፍላይ ኣብዚ ውድድር ዝመልኦ ዓለም ኣብ ሰዓቱን ኣብ ግዜኡ እንተዘይተረኺብካ ብመንጽሩ ዓወትካ ድሩት እዩ ዝኸውን። እዚ ናይ ፖታሽ ድማ ኣብዚ ከባቢና ዓቢ ሃብቲ ዘለወን ከም በዓል ኢትዮጵያ ይሰርሓሉ እየን ዘለዋ። ኢትዮጵያ ዓቢ ሃብቲ ናይዚ ማዕድን እዩ ዘለዋ። ዳርጋ ካብዚ ናይ ኤርትራስ ብዝበዝሕ እንዳፍረየት ንሓደ 100 ዓመት ክዕደን ዝኽእል ዓቢ ጸጋያት ትውንን። እዚ ብርዱእ ምኽንያት እቲ ዳናኪል ዲፕሬሽን ዝበሃል ቦታ ኣብኡ እንድዩ ዘሎ እዚ ናይ ፖታሽ ማዕድን ኢትዮጵያ እዩ። ኣብዚ ካርታ ከም ንሪኦ ሲ እቲ ዝዓበየ ክፋሉስ ናይ ኢትዮጵያ እዩ። ሶ ዓቢ ጸጋ ክህልዋስ ንቡር እዩ። ንኤርትራ ግን ካልእ ኣድቫንቴጅ እንታይ ኣለዋ? ኤርትራ ብቐረባ ናብቲ ወደብ ክተብጽሖ ትኽእል ምዃና፣ ፕላስ ኣፍ ደገ ባሕሪ እውን ስለ ዘለዋ እምበር፣ እቲ ናይ ኢትዮጵያ እውን ልክዕ ኣብኡ፣ ልክዕ ምስ ናይ ኤርትራስ ብሓንሳእ ተጸጊዑ ዘሎ እዩ። ቀረባ እዩ፣ በቲ ጫፍ ዘሎስ ቀረባ እዩ ናብቲ ናይ ኤርትራ ተብጽሓሉ ወደብ ማለት እዩ። ግን ክሳብ ሕጂ ብዘሎ ዝምድናታት ብሓባር ክትሰርሕ ስለ ዘይከኣል፣ ዝኾነ ይኹን ነገር የለን። እቲ ነዚ ናይ ዕደና ናይ ኢትዮጵያ ዘካይድ ዘሎ ናይ ፖታሽ ሴርኮ ሚነራልስ እዩ ዝበሃል። እሶም ሕጂ ከም ዝሕብርዎ ኣብዚ ቀረባ እዋናት ናብ ዕዳጋ ከቕርቡ ምዃኖም እዮም ዝገልጹ። ሕጂ ኣብቲ ናቶም መደባት ብኡ በዚ ናይ ኤርትራ ወደባት እውን ክጥቀሙ መደባት ኣለዎም። ግን በዚ ሕጂ ዘሎ ኩነታት ግን ይርእይዎ ስለ ዘለዉ፣ ሕጂ በዚ ናይ ጅቡቲ ገይሮም ተጠቂሞም ክሰርሑ ምዃኖም እዮም ዝሕብሩ ዘለዉ ማለት እዩ። ኩሉሊ ከም ፕሮጀክት ዘለዎ ኣገዳስነት ዓብዪ እዩ። ብዓይኒ ቁጠባ ከምኡ እውን እቲ ዘፍርዮ ፖታሽ ሓደ ስትራቴጂካዊ ጥረ ነገር ኣብ ሕርሻ ብምዃኑ እውን ወሳኒ ተራ ኣለዎ። እንታይ እዩ ፖታሽ ንዝብል፣ ፖታሽ ሓደ ሰብ ዝሰርሖ ንሕርሻ ትጥቀመሉ ድኹዒ እዩ ማለት እዩ። ድኹዒ ወይ እዚ ፈርቲላይዘር ማለት እዩ። ኩሉሊ ማይኒንግ ሼር ካምፓኒ ብሓደ ናይ ኣውስትራልያ ዳናካሊ ዝበሃልን ናይ ኤርትራ ኤናምኮ ዝበሃሉ ኩባንያታት ብሽርክነት 50-50 ሚእታዊት እዩ ዝውነን፣ ፍርቂ ፍርቂ ማለት እዩ። ነዚ ፕሮጀክት እዚ ኣነ ብዕቱብ እየ ዝከታተሎ። እቲ ምኽንያት ካልእ ኣይኮነን፣ እቲ ዘለዎ ፍሉይነትን ብልጫታትን እዩ። ብዓብዩ ኸኣ መን ንሃገሩ ጽቡቕ ዘይምነ? ከምቲ ኩላትና ጽቡቕ ንምነዮ፣ ሓደ ጽቡቕ ዕዉት ፕሮጀክት ኣብ ዓድኻ ክትርኢ ክህሉ ደስ ዝብለካ እዩ። እሱ እዩ እቲ ምኽንያት፣ ካልእ ኣይኮነን። ኩሉሊ ዘለዎ ብልጫታትን ፍሉይነትን እንታይ እዩ ንዝብል ምስ ንርኢ፣ ሓደ እቲ ዕብየቱ እዩ። ብጣዕሚ እዩ ዓብዪ እዚ ኩሉሊ ናይ ፖታሽ ፕሮጀክት። ንኣስታት 200 ዓመት ክዕደን ዝኽእል እዩ። 1.2 ቢልዮን ቶንስ ዝኣክል እዩ ሃብቲ ወይ ጸጋ ዘለዎ። ካልኣይ እቲ ዘለዎ ቅርበት እዩ። እንታይ እዩ ዘለዎ ቅርበት ማለት? ነዚ ናይ ፖታሽ ዕደና ኣብ መብዛሕትኡ ሃገራት፣ ኣብ በዓል ካናዳ፣ ራሻ ገለ እዩ ዝካየድ። ኣብዚ ዓዲ እንግሊዝ እውን ኣሎ። ልዕሊ 500 ሜትሮ ኩዒትካ ኢኻ ተውፅኦ። ኩዒትካ፣ ሕጂ ኩዒትካ ከተውፅኦ ከለኻ ብዙሕ መሳርሕታት፣ ብዙሕ ጉልበት የድልየካ። እቲ ዋግኡ ሃይ ላዕሊ ይኸደካ ማለት እዩ። እቲ ኮስት ኦፍ ፕሮዳክሽን ብዙሕ ስለ ዝኸውን። እዚ ናይ ኩሉሊ ግን ኣብ ላዕሊ 16 ሜትሮ እዩ ዘሎ ኣብ ላዕሊ። ሶ እዚ ነቲ ኮስት ኦፍ ፕሮዳክሽን፣ ነቲ ዋጋ ተውፅኦ ንዕኡ ንምስራሕ ቀሊል ይገብሮ። ስለዚ ኣኽሳቢ እዩ ማለት እዩ። ሕጂ እዚ እቲ ኣብቲ ላዕሊ ምህላው ኣዝዩ ኣገዳሲ እዩ። እቲ ሳልሳይ ዓይነቱ እዩ። ዓይነቱ ክንብል ከለና እንታይ ማለት እዩ? ከምዚ ዝተሓዋወሰ ነገር ስለ ዝኾነ፣ ከምዚ ጨው ንበሎ እሞ፣ ከምኡ ዓይነት ጨው ዘይኮነ ብቐጥታስ ከምኡ ዓይነት እዩ። ሕጂ ሕውስዋስ መዓት ኣብ ውሽጡ መዓት ኮምፓውንድስ እዮም ዘለዉ። ሕጂ እዚ ዝተፈላለየ ዓይነት ናይ ሕርሻ ድኹዒ ንምፍራይ የኽእለካ ማለት እዩ። ምክንያቱ ሕጂ እዚ ናይ ኩሉሊ ኣብዚ መጀመርያ ከም ዕላማ ሒዞሞ ዘለዉ እዚ SOP ዝበሃል ሳልፌት ኦፍ ፖታሽ ዝብልዎ እዮም ከፍርዩ። እዚ እቲ ዝለዓለ ናይ ሕርሻ ድኹዒ እዩ። ብጣዕሚ ኸዓ ክብር ዝበለ እዩ። ንኣብነት ኣብ ኢትዮጵያ እዚ ኣይኣቱን እዩ። እሱ ጥራሕ ዘይኮነ ሕጂ ካልእ ፖታሽየም ክሎራይድ ኣሎ፣ ካልኣይ ነው፣ ካልእ ዓይነት። ሕጂ እዚ ፖታሽየም ክሎራይድ እሱ እዩ ብብዝሒ ዝጥቀመሉ፣ ኣብ ዓለም ብብዝሒ ሰብ ዝጥቀመሉ እሱ እዩ። ሕጂ ወላ እሱ ኸማን ኢትዮጵያ ኣዝዩ ውሑድ እያ ትእቱ። ኣዝዩ ውሑድ 3 ሚእታዊት ድዩ ገለ ካብ ትእትዎ ናይ ድኹዕታት እዚ ፖታሽየም ክሎራይድ እዩ። ሕጂ እቲ ክሎራይድ ጨዋም ስለ ዝኸውን፣ ጨው ስለ ዘለዎ ብዙሕ ተመራፂ ይኮነን ኣብ ሕርሻ። ማለት ነቶም ክቡራት ዓይነት ፍሩታታት ከምዚ ገለ ቡን መሳሊ ገለ ክተፍሪ ከለካ ብዙሕ ተመራፂ ይኮነን። ስለዚ እዚ ናይ ኩሉሊ ብዙሕ ዓይነት ናይ ሕርሻ ሕጂ ካልኦት ዩርያ ገለ ዝበሃሉ ገለ እውን ኣለዉ፣ ካልኦት ንሕርሻ ዝኾኑ ድኹዕታት። ሕጂ ኩሉ ዓይነት ክተፍሪ ስለ ትኽእል እዚ ሓደ ብልጫ ኣለዎ ኣብኡ። ኩሎም ክተፍርዮም ትኽእል ኢኻ። ሕጂ ግን እዚኦም ከምዚ ፕሮጀክት ሒዞሞ ዘለዉ ኣብዚ ቀዳማይ ፌዝን ካልኣይ ፌዝን ዝበሃል SOP እዩ እቲ ክቡር ማለት እዩ። እቲ ራብዓይ ንሰደድ ዘለዎ ቅርበት እዩ። ሕጂ ንሰደድ ዘለዎ ቅርበት መስሪሕካ ሲ ሓደ ነገር ክተፋንዎ ወይ ክትሰዶ ከለካ ናብቲ ዝምልከቶ ዕዳጋ፣ እዚ ናይ ኩሉሊ ኣብ ገምገም ባሕሪ እዩ ዘሎ። ኣብቲ ገምገም ባሕሪ ሲ ዳርጋ ናብታ ባሕሪስ ዳርጋ ናይ 80 ገለን ኪሎ ሜተር እያ። ነታ ካልእ ወደብ ተደኣ ሰሪሖምላ ንመጀመርያ ግን፣ ከም መጀመርያ ግን ብባፅዕ ገይሩ ይኸይድ። ሕጂ እሱ እውን ብባፅዕ እውን ርሑቕ ኣይኮነን። ሕጂ እዚ ከዓ ከምቲ ቀዲመ ዝበልክዎ ኣብቲ ንምመስርሑ ወይ ከዓ ኣብቲ ኮስት ኦፍ ፕሮዳክሽን ዋጋ ናይቲ ትገብረሉ ወፃኢታት፣ እቲ ክተጓዓዞ ከለካ እውን ወፃኢታት እንድዩ። ሕጂ እሱ እውን ቀሊል ስለ ዝገብሮ ኣኽሳቢ ይኸውን ማለት እዩ። ሕጂ ኣብ ፅቡቕ ቦታ እዩ ዘሎ ንምባል እዩ ማለት እዩ። ድሓር ናይ ባዕሉ ወደብ ክስርሓሉ እዩ ምስ ግዜ፣ ሽዑ ቀሊል ይኸውን፣ 80 ገለን ኪሎ ሜተር ጌርካ ተፋንዎ ማለት እዩ ናብቲ ዝምልከቶ ዕዳጋ። እቲ ራብዓይ እንታይ እዩ? እቲ ራብዓይ ድማ እቲ ዘለዎ ናይ ጂኦግራፊካዊ ቦታ ብዓብዩ ኤርትራ ማለት እዩ። ሕጂ እዚ ኤርትራ ኣብ ፅቡቕ ጂኦግራፊ እያ ዘላ ኖ። እዚ ናይ ድኹዒ ዕዳጋ ኣዝየን ውሑዳት ሃገራት እየን ዝቆፃፀሮ። ካናዳ፣ ራሻ፣ ቤላሩስ ገለ እዚአን እየን ዝቆፃፀሮ። ብሰን እየን እቲ ብብዝሒ ዘፍርያ። ሕጂ እዚ ብብዝሒ ክብል ከለኹ ሕጂ እቲ ሳልፌት ኦፍ ፖታሽ ዝበሃል እዚ ሕጂ ኣብ ኩሉሊ ዘፍርይዎ ኣዝዩ ውሑድ እዩ። እቲ ኣብ ዓለም ዳርጋ እስካዕ 7 ሚልዮን ቶን ዝኸውን ጥራሕ እዩ ዝፈሪ፣ ብዙሕ ኣይፈርን እዩ። ምክንያቱ ክብር ዝበለ እዩ። እቲ ጠለቡ ድማ ከምኡ ማለት እተን ደሓን ዝኾነ ሃብታማት ሃገራት እየን ዝወስድኦ ማለት እዩ። ክሳብ ሕጂ ግን ከምዚ ናይ ኩሉሊ ንዕኡ ከፍርዩ እውን ቀሊል ኣይኮነን። እቶም ዘፍርይዎስ ኮምፓውንድ ሓዋዊሶም ገለ እቲ ፖታሽየም ክሎራይድ ተጠቒሞም ካልእ ነገር ሓዊሶም ባዕሎም ገለ እዮም ዘፍርይዎ። ከምዚ ናይ ኩሉሊ ዕድል የለን። እዚ ናይ ኩሉሊ ግን ብቐጥታ ኣብኡ ክተፍርዮ ትኽእል ኢኻ እቲ ሳልፌት ኦፍ ፖታሽ። ስለዚ እቲ ፖታሽየም ክሎራይድ ዝበሃል እቲ ሓደ እዮም ብብዝሒ ዘፍርይዎ። እዚ ተቆፃፂሮሞ ዘለዉ ከዓ ከም ዝበልክዎ ካናዳ፣ ራሻ፣ ቤላሩስ እዮም። ሕጂ እዚአን ሃገራት እዚአን ኣበይ እየን ዘለዋ? ኣብቲ ጂኦግራፊ ክረአ ከሎ እሞ ንርኣዮ። ንኣብነት ኣብ ቻይና ወይም ድማ ኣብ ህንዲ፣ ከምኡ እውን ኣብ ገለገለ ኣብዚ ማእከላይ ምብራቕ እንተ ደኣ ኮይኑ እቲ ዕዳጋ፣ ብዓብዩ እውን ኣፍሪቃ እንተ ደኣ ኮይኑ እቲ ዕዳጋ ቤል ማለት እቲ ራሕቂ ዘለዎ ማለት እዩ እቲ ጂኦግራፊ። ስለዚ እዚ ናይ ኤርትራ እውን ናብ ኩሉ ንምብፃሕ፣ ንኤውሮጳ ናብዚ ኤሽያ ንምብፃሕ ኣብ ፅቡቅ ጂኦግራፊ ስለ ዘላ ኤርትራ ፅቡቅ እዩ ማለት እዩ። ሓደ ካብቲ ናቱ ፅቡቅ ጎኒ እዩ ማለት እዩ። ቀፂልና ንምንታይ እዩ ናብቲ ቀንዲ ኣርእስትና፣ ንምንታይ እዩ ስጋብ ሕጂ ተዳናጉዩ ዝብል፣ እቲ ቀንዲ ምስ ናይ ፋይናንስ ፀገም ዝተሓሓዝ እዩ። እዚ ፕሮጀክት እዚ ንኽብገስ ጥራሕ ስርሑ ንኽጅምር ካብ ዜሮ ተበጊሱ ኩሉ ነገር ተተኺሉሉ ዳርጋ ናይ 3 ስጋዕ 320 ሚልዮን ዶላር እዩ ዘድልዮ። ዓቢ ገንዘብ እዩ። ስለዚ እዚ ክመፅእ ኣለዎ ኖ። ከወፍር ዝደሊ ሰብ ምፅእ ኢሉ ገንዘብ ሒዙ ይኮነን ዘወፍር ኖ። ዕዉት ፕሮጀክት እንድሕር ደኣ ኣለካ ኮይኑ ኣብ ወረቐት እዘን ናብ ባንካታት ድየን ናብ ዝምልከተን ኣካላት ከድካ ለቓሕ ወሲድካ እቲ ፕሮጀክት ክትብግ። ሕጂ እዚ ኖ፣ ሕጂ ኣብቲ መጀመርያ እዚ ደት ፋይናንሲንግ ዝብልዎ እዩ ክርከብ ዘይተኻእለ። እቲ ምኽንያት ከዓ እንታይ እዩ? ንኣብነት ገለ ሕጂ ኣውሒሶም ኣለዉ ካብዚ ናይ ኣፍሪቃ ባንክ ገለ ድሓን ድሒረ ክገልፆ እየ። ካብኡ ዝኾነ ገንዘብ ኣውሒሶም ኣለዉ፣ ረኺቦም ኣለዉ ለቓሕ ማለት እዩ። ሕጂ ነዚ ንኽገብሩ ግን ቅድሚኡ ክግበር ዝነበሮ ነገራት ነይሩ። እሱ እንታይ እዩ? ኤርትራ ኣብኡ ኣባል ክትከውን ነይርዋ ኣብተን ትካላት። ኤርትራ ሕጂ ኣብአን ኣባል ስለ ዘይፀንሐት ኣብኡ ኣባል ንምዃን ጥራሕ እሶም ብግምት ነቲ ግዜ ሲ ክሳብ ትሕቲ ሓደ ዓመት ክወሰልና ኢሎም ዝሓስቡ ዝነበሩ ልዕሊ 2 ዓመት ወሲድሎም ነዚ ከሳልጡ። ኤርትራ ኣብኡ ኣባል ስለ ዘይነበረት ኣብኡ ኣባል ኮይና ዘን ሽዑ እቲ ለቓሕ ተሓቲቱ ሰሊጥዎም ረኺቦም ማለት እዩ። ሕጂ እዚ ገለ ክፋል ናይቲ ዝደልይዎ ገንዘብ እዩ ማለት እዩ። እቲ ካልኣይ እዚ ናይ ኩላትና ንፈልጦ ናይ ኮቪድ ጉዳይ እዩ። እዚ ናይ ኮቪድ ጉዳይ ከዓ ብዓቢኡ ኣተዓናቂፍዎ ማለት እዩ። ይኹን እምበር ኣብቲ ኮቪድ ዝነበረሉ ግዜ እሶም ግን እንታይ ገይሮም ኣብ ካናዳ እቲ ናይ ኦፐሬሽን ሲስተም እቲ ናቶም ናይ ምምስራሕ ሲስተም መፅናዕቲ ገይሮም ካልእ ኣዝዩ ውፅኢታዊ ዝኾነ ናይ መመስርሒ ኣገባብ ረኺቦም። ብጣዕሚ ፅቡቕ ማለት እዩ። ሕጂ ቅድም ካብቲ ባሕሪ ማይ ኣፃሪኻ ጨንጒዕካ ገለ እዩ ናብቲ ዝድለ ቦታ ናብቲ ናይ መመስርሒ ፋብሪካ ክመፅእ ዲዛይን ነይሩ። እዚ ግን ሕጂ መፅናዕቲ ብዝገበርዎ ወላ ሓንቲ ብቐጥታ እቲ ጨው ተምፆ ብጨው ማለት ክመፅእ ምፅራይ ገለ ከይገበርካ ኣብኡ ዝኾነ ናይ ዲዛይን ምቅያራት ገይሮምሉ ማለት እዩ። እዚ ሕጂ ኣብዚ ግዜ ኮቪድ ከሎ መፅናዕቲ ገይሮም ገለ ዝረኸብዎ ውፅኢት እዩ ማለት እዩ። እቲ ሳልሳይ ድማ እዚ ናይ ኢኩዊቲ ፋይናንሲንግ ዝብልዎ እዩ። እዚ ናይ ኢኩዊቲ ፋይናንሲንግ እንታይ እዩ? እቲ ፕሮጀክትኻ ምስ ቆመ፣ ኩሉ ነገር ምስ ኮነ፣ ሼር ትሸይጥ ነው፣ ሼር ብርክታት ትሸይጥ ናብ ውልቀ ሰባት ማለት እዩ። ሕጂ እዚ ከዓ ብዙሕ ኣይሰለጠን። እቲ ምክንያት እንታይ እዩ? ሓደ እዚ ናይ ኣሜሪካ ናይ ትሬዠሪ እገዳ ዋላ እኳ ብቐጥታ ነቲ ትካል ንኸይሰርሕ ዝዕንቅፎ ተዘይኮነ፣ እንታይ ግን ነቶም ፖቴንሻል ኢንቨስተርስ ማለት ነቶም ከፍሩ ኢልካ ትሓስቦም ሰባት ከምኡ ክሰምዑ ከለዉ ናይ ኣሜሪካ ትሬዠሪ እገዳ ኣለዋ ሲ መን እሞ ብፍላይ ካብቲ ናይ ምዕራብ ዓለም ሲ ሰብ ኣይመፀካን እዩ ኣንለስ ወይ ከዓ ኣዝዩ ፈሊጡ ተራቂቁ ገለ እንተዘይኮይኑ። ከምኡ ከዓ ሰብ የለን ኖ፣ ሰብ ይርኢ ኩሉ ነገር ሰላም ክኸውን ኣለዎ ኖ፣ ስሙዝ ክኸውን ኣለዎ፣ እንተዘይኮይኑ ገንዘቡ ዝህበካ የለን። ሕጂ እዚ ከዓ ኣደናጊዎ ማለት እዩ። ዋላ እቲ ናይ ቅድሚ ሕጂ ዝነበረ እገዳ ቅድሚኡ ዋላ እሱ ብዙሕ ዘዕንቅፎ ነቲ ትካል፣ ነቲ ናይ ዕደና ትካላት ዘዕንቅፎ ኣይኮነን፣ ግን ነቲ ሰብ ብማዕዶ ዝርኢ ነዚ ከውፍር ዝደሊ ግን እገዳ ናይ UN ኣለዋ እንተኢሎም ካሲ እንታይ ክትገብር ኢኻ እሞ ናብኡ ክትከይድ፣ ናብቲ ሃገር ክትከይድ? ሕጂ እዚታት ኣተዓናቂፍዎ ማለት እዩ። ሕጂ ኣብዚ እንታይ እዩ እቶም ከውፍሩ ኢሎም ዝሓስብዎም ዝነበሩ ሰባት ኣይረኸብዎምን ኖ፣ ቢኮዝ ናይ ኣሜሪካ እዚ ናይ ትሬዠሪ እገዳ ኣሎ። ሶ ካልእ ኣማራፂ ክመፅእ ኣለዎ። ሕጂ ሶም እንታይ እዮም ዝገብሩ ዘለዉ? በቃ ካልኦት ኣውፈርቲ ንምድላይ ምስ በዓል ቻይና፣ ምስ በዓል ራሻ፣ ኣብዚ ማእከላይ ምብራቕ ብዓብዩ እዚ ናይ በዓል ስዑድያታት ወይ ገለ ኢማራትስ ገለ ኣብዚ ማእከላይ ምብራቕ ካብኣታቶም እዮም ሕጂ ኣውፈርቲ ወይ ከዓ ምስተን መንግስታት ዝዘራረቡ ዘለዉ። ካልእ እዚ ማለት ነቲ ከይሳለጥ ድማ ካልእ ኣብ ኤርትራ ዝኾነ ቅድሚ ሕጂ ዝኾነ ባንኪ ብፍላይ እዚ ናይ ምዕራብ ባንክታት ኣብ ኤርትራ ዝኾነ ዕዉት ናይ ልቓሕ ፕሮጀክት ተኻይዱ ኣይፈልጥን እዩ። እተን ዝነበራ ናይ ዓድና ናይ ዕደና ሕጂ ናይ በዓል ቢሻ እዚ ናይ ዛራ ቻይና እዮም ኣብኡ ዘለዉ ኖ። ናይ ቻይና ሕጂ ዋላ እዚ ናይ ክጅምር ከሎ ናይ በዓል ኔፍሰን መንግስቲ ኤርትራ ካብ ቻይና እዩ ልቓሕ ወሲዱ ነይሩ፣ እዚ ናይ በዓል ቢሻ ገለ ክጅምር ከሎ። ስለዚ እሰን እየን እተን ዕዉታት ናይ ልቓሕ ቻይና እዮም ብሓፂሩ ብቲ ዓዲ ናይ ልቓሕ ገለ ዝሰርሑ። ስለዚ ናብኦም ምኻድ እዮም ሕጂ መሪፆም፣ ከምኡ እዮም ዝዘራረቡ ዘለዉ። ክሳብ ሕጂ ኸ እንታይ ደኣ ተሳሊጡ ንዝብል ከምቲ ዓንተወይ ዝገለፅክዎ ኤርትራ ኣባል ናይተን ትካላት ኣብ ኣፍሪቃ ነዚ ሕጂ 200 ሚልዮን ዶላር ናይ ልቓሕ ሂቦሞም ዘለዉ ኣፍሪቃ ፋይናንስ ኮርፖሬሽን ዝበሃል፣ እቲ ካልኣይ ድማ ኣፍሪቃ ኤክስፖርት ኢምፖርት ባንክ ዝበሃል እዮም። መ100 መ100 ሚልዮን ልቓሕ ሂቦሞ። እዚ ኣብ መወዳእታ 2019 እዩ ተሳሊጡ። እዚ እዩ ልዕሊ 2 ዓመት ግዜ ወሲዱሎም። ኤርትራ ኣባል ናይዚኦም ትካላት ስለ ዘይነበረት ኣባል ኮይና ብድሕሪኡ እቲ ልቓሕ ተሓቲቱ እሶም ኣሚኖምሉ ነቲ ፕሮጀክት ሂቦሞም እዚ ልቓሕ ናይ 200 ማለት እዩ። እዚ ኣብ መወዳእታ ከምቲ ዝገለፅኮ ኣብ መወዳእታ ናይ 2019 ሰሊጥዎም ማለት እዩ። ስለዚ ድሕሪኡ ግን ኮቪድ መፅዩ ከምኡ ኢሉ ኣሎ ስጋዕ ሕጂ ማለት እዩ። ነቲ ዝድለ ዝተረፈ ናይ ሚእትን ገለን እዮም ዝደልዩ ዘለዉ ማለት እዩ። ካልእ እቲ ናይ ፀዓት ዘቕርብ ትካል ንኣብነት ምስ ሓደ ኣግሪኮ ዝበሃል ካምፓኒ ስምምዕ ወዲኦም እዮም። ንሱ ትካል ክገብረሎም ኣብኡ ማለት እዩ። ናይ ፀዓት ትካል ኣብዚ ሕጂ እንታይ እዩ እዚ ናይ ካርበን ዜሮ ናይ ፀዓት ሲ ካርበን ዜሮ ከምዚ ብከላ ዘይብሉ ክገብሮ እዚ ግሪን ኤነርጂ ዝብልዎ ከምኡ ንክገብርዎ እዚ ናይ ኣግሪኮ እውን ዕላማ ኣለዎ። እዚ ግን ምስ ግዜ ድሓር ዝግበር እዩ። እቲ ከባቢ ብናይ ንፋስ ከምኡ እውን እዚ ናይ ጂኦተርማል ዝብልዎ እዚ ናይ ትሕቲ መሬት ሙቐት እሱ ናብ ኤሌክትሪክ ክትቅይሮ ስለ ትኽእል ከምኡታት እቲ ከባቢ ኣለዎ። እዚ ምስ ግዜ ዝረኣይ እዩ። ብዝኾነ ግን ምስኦም ወዲኦም ኣለዉ። እዚ ካልእ እዚ ናይ ካምፕ ትካል ናይ ምህናፅ ስራሓት ኣሬ ኢንተርናሽናል ዝበሃል ሓደ ኣብ ሳውዝ ኣፍሪቃ ዘሎ ትካል ናይ ሳውዝ ኣፍሪቃ እሱ ምስኡ ስምምዕ ወዲኦም እዮም። እሱ ክተኽሎ እዩ። በቃ ፋይናንስ እንድሕር ገንዘብ ተረኪቡስ በቃ እቲ ናይ መወዳእታ በቃ እሱ መፂኡ ክሰርሕ ድልው እዩ። ዳርጋ ኩሉ እቲ ዘድልዮ ማተርያላት ገለ ሒዙ እዩ። ካልእ DRA ግሎባል ዝበሃል ነቲ ፕሮጀክት ናይ ኢንጂነሪንግ ስራሓት ነቲ ናይ ቀረብ ስራሓት ዘካይዱ ነቲ ፕሮጀክት ብዓብዩ እውን ማነጅ ዝገብርዎ ዘመሓድርዎ ስጋዕ ዝጅምር እቲ ስራሕ ስጋዕ ኣብቲ ናይ ምህናፅ መስርሕ ሓደ ትካል ኣሎ። ምስኡ እውን ስምምዕ ወዲኦም እዮም። ሕጂ ኣብ መወዳእታ እቲ ዝተርፎም እዘን ገንዘብ ተረኪቦም በቃ ትካልካ ሰሪሕካ ምፍራይ እዩ ማለት እዩ። ሶ ኣብዚ ዘሎ እዚ ናይ ኮሉሊ ፖታሽ ፕሮጀክት። ኣብ ኤርትራ ቦታ ዕደና እንተተባሂሉ ቅድም ቀዳድም ንዝበዛሕና ቢሻ ወይ ዛራ እዩ ኣብ ኣእምሮና ዝመጻና። እንተኾነ ገሊኡ ኣብ ምህርቲ ምሕፋስ ዝበጽሐ፣ ገሊኡ ድማ ገና ኣብ መጽናዕቲ ዝርከብ ልዕሊ 20 ናይ ዕደና ቦታታት ኣብ ኤርትራ ይርከብ። እዚ ኣሸሊ ዝበሃል ቦታ ዕደና ኸኣ ሓደ ካብዚታት ኮይኑ ካብ ቢሻ 32 ኪሎ ሜተር ርሒቑ ኣብ ዞባ ጋሽ ባርካ ይርከብ። ከም ወርቂ፣ ነሓስ፣ ዚንጎ፣ ሓጺን ዝኣመሰሉ ብርክት ዝበሉ ማዕድናት ዝርከብዎ ብምዃኑ ኸኣ፣ ንምህርቲ ምሕፋስ ምስ በቕዐ፣ ኣብ ምምሕያሽ መነባብሮ ህዝቢ ልዑል እጃም ክህልዎ ትጽቢት ይግበር። ኣብ መጻኢ እቲ ዝዓበየ ጸጋ ኤርትራ ዝኸውን ግን ብመንገዲ ኮሉሊ ዝካየድ ዘሎ ዕደና ሶድዩም እዩ። ሶድዩም ኤርትራ መተካእታ ነዳዲ ስዑዲ ዓረብ ከም ዝኸውን እዮም ክኢላታት ዝሕብሩ። ምኽንያቱ ሶድዩም ኤርትራ ነቲ ካብ ነዊሕ እዋን ንንግዲ ዓለም ብሒትዎ ዝጸንሐ ነዳዲ ኦፔክ ተኪኡ ብዓብላሊ መሸጣ ከም ዝዝርጋሕ እዩ ዝትንተን ዘሎ። ኤርትራ ድማ ሓንቲ ካብተን ብጸጋታት ማዕድን ሶድዩም ዝሃብተመት ሃገር እያ። እዚ ሒዛቶ ዘላ ደረጃ ድማ ኣብ ሻውዓይ ደረጃ ይስራዕ። ከም ዝፍለጥ፣ ቀንዲ ጠንቂ ዓለማዊ ዋዕን ብከላን ተጠቃምነት ነዳድን ከሰልን እዩ። ነዚ ንምግታእ ድማ ዓመታዊ ዝተፈላለዩ ዋዕላታት ይካየድ እዩ። ሓያሎ ሃገራት ሒዘንኦ ዘለዋ ዓበይቲ ፕሮጀክታት ድማ ካብ ነዳዲ ናብ ብኤሌክትሪክ ዝቕየራሉ መደባት እዩ። ነቲ ተጠቃምነት ንምዕባይ ድማ ኣቐዲመን ሊትዩም እየን ዝጥቀማ ነይረን። ኣብዚ እዋን እዚ ዝወጸ ሓድሽ መጽናዕቲ እንተደሃልዩ ግን፣ ሶድዩም ብ30 ሚእታዊት ካብ ሊትዩም ይሓስር ብምዃኑ ጠለባቱ ክዓዝዝ ግድን እዩ። ሊትዩም ዋጋታቱ እናዛየደ ይኸይድ ብምህላዉ፣ ንዋጋታት ብኤሌክትሪክ ዝሰርሓ ተሽከርከርቲ ሰማዩ ሰቒልዎ ዘሎ። በዚ ድማ ንዝሓሸ ናይ ሶድዩም ምምዕባል ባትሪ ኣገዳሲ እዩ ዝገብሮ። ምኽንያቱ ሶድዩም ብልዕሊ 1000 ግዜ ካብ ልዕሊ ሊትዩም ከም ዝበዝሕ እዩ ዝፍለጥ። ብዘይካዚ እውን ንሶድዩም ከተውጽኦ ሕሱርን ቀሊልን እዩ። ብወገን ሊትዩም ግን ብመስርሕ ዕደና ከተውጽኦ ኣሸጋሪ ምዃኑን ኣብ ዕንወት ኣከባቢ ድማ ከቢድ ጽልዋ ከም ዘለዎ እዩ ዝሕበር። 1 ቶን ሊትዩም ንምውጻእ ልዕሊ ፍርቂ ሚልዮን ጋሎን ማይ እዩ ዘድሊ። ምስዚ ኣብ ዝተፈላለያ ሃገራት ዝኽሰት ዘሎ ሕጽረት ማይ ድማ ሊትዩም ተመራጺ ከም ዘይኮነ እዮም ክኢላታት ዝሕብሩ። ተመራጽነት ሶድዩም ግን ኣብ ዝኾነ ዓይነት ኩነታት ኣየር ብዘይ ጸገም ኣገልግሎት እዩ ዝህብ። ብተወሳኺ እውን ዘይተቓጻሊ ብምዃኑ ዝያዳ ኣርባሒ ምዃኑ እዩ ዝፍለጥ። በዚ ድማ ቻይና ምስ መንግስቲ ኤርትራ ኣብ ሰፊሕ ውጥናት ተሰማሚዓ ዕደና ኩለሊ ጀሚራቶ ኣላ። ኤርትራ ን30 ዓመት ዝጸንሐ ብተዛማዲ ዝሓሸ ዲፕሎማስያዊ፣ ቁጠባውን ባህላውን ዝምድና ምስ ቻይና ጸኒሕዋ እዩ። ቻይና ሰብ ሞያ ጥዕናን ላዕለዎት ክኢላታት ሕርሻን ናብ ኤርትራ ምስዳድ ክትቅጽል ምዃና ፕሬዚደንት ዢ ጂንፒንግ ኣብቲ ምስ ፕሬዚደንት ኢሳያስ ኣብ ቤጂንግ ኣብ ዘካየድዎ ርክብ ቃል ኣትዩ ነይሩ። ንሱ ብተወሳኺ ኣብ ምህናጽ ትሕተ ቅርጺ፣ ቴሌኮሙኒኬሽን፣ ሕርሻ፣ ዕደናን ሃብቲ ዓሳን ዘሎ ምትሕግጋዝ ንምሕያል ድልውቲ ከም ዘላ እውን ገሊጹ ነይሩ። ብመንገዲ እቲ ቻይና ቅድሚ ሓያሎ ዓመታት ዝኣወጀቶ ቅናትን መንገድን፣ ማለት ቤልት ኤንድ ሮድ ተባሂሉ ዝጽውዖ ተበግሶ ምስ ኤርትራ ክተሓባበሩ ቅሩባት ምዃኖም እውን ደጊሙ ኣነጺሩ እዩ። ከም ዝዝከር፣ ኣብ ሕዳር 2021 ኤርትራን ቻይናን ነቲ ብቤልት ኤንድ ሮድ ዝፍለጥ ዓቢ ዓለምለኻዊ ተበግሶ ቻይና ምህናጽ ትሕተ ቅርጺ ሰነድ ምርድዳእ ፈሪመን እየን። እቲ ንዓለም ብመሬትን ባሕርን ከራኽብ ትጽቢት ዝግበረሉ ኣስታት 1 ትሪልዮን ዶላር ከም ዝውድእ ዝግለጽ ተበግሶ፣ ንመስመራት ንግዲ ዓለም ንምስፋሕ ዝዓለመ ምዃኑ ይንገረሉ። ነቲ ስምምዕ ብወገን ኤርትራ ሚኒስተር ጉዳያት ወጻኢ ዑስማን ሳልሕ ክፍርሞ እንከሎ፣ ብወገን ቻይና ድማ ኣምባሳደር ቻይና ኣብ ኤርትራ ካይገ ክታሙ ከም ዘንበረሉ እቲ ኤምባሲ ጠቒሱ ምንባሩ ይዝከር። ኣብ መጋቢት 2023 ሓደ ሲችዋን ዝተባህለ ቻይናዊ ኩባንያ 50 ሚእታዊት ኩባንያ ዕደና ኮሎሊ ማለት CMSC ካብ ኣውስትራልያዊ ኩባንያ ዕደና ዳናካሊ ማለት ASX DNK ገዚኡ ምንባሩ ይፍለጥ። እቲ ዝተረፈ 50 ሚእታዊት ብርኪ ዕደና ኮሎሊ ድማ ብመንግስቲ ኤርትራ ይውነን። ዳናካሊ ንዕደና ፖታሽ ኮሉሊ ዝውዕል ናይ 200 ሚልዮን ዶላር ልቓሕ ካብ AFCን ኣፍሪክዝምን ዝበሃሉ ክልተ ባንክታት ፍቓድ ምርካቡ ዝዝከር እዩ። እቲ ዜና ንኤርትራን ነቲ ፕሮጀክትን ኣዝዩ ኣገዳሲ እምነ ምዕራፍ ምዃኑ ላዕለዋይ ኣካዲ ስራሕ ዳናካሊ ኔልስ ዌግ ኣብ ዝሃቦ ሓበሬታ ሓቢሩ ነይሩ። ንፕሮጀክት ኮሉሊ ንምምዕባል ብሓፈሻ 302 ሚልዮን ዶላርን ገለ መንቀሳቐሲ ጥረ ገንዘብን ከም ዘድሊ ዝገለጸ ኔልስ፣ ሕጂ ዝበዝሐ ክፋል ማለት ከባቢ 66 ሚእታዊት እቲ ገንዘብ ኣውሒስና ብምህላውና፣ ምስ ኣውፈርቲ ኣብ እንገብሮ ምይይጥ ኣዝዩ ኣገዳሲ እምነ ምዕራፍ እዩ ኢሉ። ኔልስ ወሲኹ እውን፣ እዚ መርኣያ ናይቲ ኣብ ልዕሊ ጌና ኣብ ምምዕባል ዝርከብ ቁጠባ ኤርትራ ዘሎ እምነት እውን እዩ ክብል ገሊጹ። ኣብ ከባቢ ባዳ ዞባ ሰሜናዊ ቀይሕ ባሕሪ ካብ ከተማ ምጽዋዕ 230 ኪሎ ሜተር ንደቡባዊ ምዕራብ ርሒቑ ዝርከብ ከሉሊ ገዚፍ ኩምራ ናይ ፖታሽየም ሳልፌት ዘለዎ እዩ። ፖታሽ ኣብ ምፍራይ ድኹዒ ዝውዕል ማዕድን ኮይኑ ብመልክዕ ሳልፌት ምስ ዝኸውን ፖታሽየም ሳልፌት ወይ ሳልፌት ኦፍ ፖታሽ ይበሃል። ሳልፌት ኦፍ ፖታሽ ኣብ ምህርቲ ፍሩታታት፣ ኣሕምልትን ዓይነታት ፉልን ዝኣመሰሉ ካብ ክሎሪን ነጻ ዝኾነ ድኹዒ ስለ ዘድልዮም ነዚኦም ንምፍራይ ዝውዕል ተጠላቢ ድኹዒ እዩ። እዚ ኣብ ዕደና ሳልፌት ኦፍ ፖታሽ ዝነጥፍ ከሉሊ ኣውስትራልያዊ ኩባንያ ዳናካሊ ምስ ሃገራዊ ኩባንያ ዓደና ኤርትራ ብሓባር ዘቐምዎ ናይ ብርኪ ኩባንያ ኮይኑ ከባቢ 10 ዓመታት ኣቑጺሩ ኣሎ። ፕሮጀክት ኩሉሊ ምስ ካልኦት ናይ ፖታሽ ዕደናታት ክወዳደር እንከሎ ብሉጽ ዘብልዎ ምኽንያታት ብዙሓት እዮም። ብዝሒ ናይቲ ኩምራ 1.1 ቢልዮን ቶን ኮይኑ ክሳብ 200 ዓመት ክዕደን ዝኽእል ቀጻሊ ፕሮጀክት እዩ። እቲ ኣብ ኩሉሊ ተረኺቡ ዘሎ ሳልፌት ኦፍ ፖታሽ ተመራጺ ድኹዒ እዩ። ናብ ወደብ ዘለዎ ቅርበት ኩሉሊ ካብ ወደብ ባጽዕ 230 ኪሎ ሜተር ርሕቀት ዝርከብ እኳ እንተኾነ ካብ ገማግም ቀይሕ ባሕሪ ግና 87 ኪሎ ሜተር ጥራይ ርሒቑ ይርከብ። እቲ ማዕድን ክሳብ 16 ሜትሮ ኣብ ቀረባ ዕምቆት ዝርከብ ብምዃኑ ብዙሕ ጻዕርን ገንዘብን ዝሓትት ኣይኮነን። በዚ ድማ ብተዛማዲ ዝተሓተ ወጻኢታት ዝሓትት እዩ። ኣብ ትሕቲ መሬት ዘይኮነ ኣብ ቃልዕ ዝካየድ ምዃኑ እውን ካልእ ዘምርጦ ብልጫ እዩ። ፕሮግራም ልምዓት ሕቡራት ሃገራት ፕሮጀክት ፖታሽ ኩሉሊ ኣብ ምውሓስ ሸቶታት ዘላቒ ልምዓት SDG ኤርትራ ክህልዎ ዝኽእል ኣስተዋጽኦ ኣመልኪቱ ኣብ ዝገበሮ መጽናዕቲ ንኣገዳስነት እቲ ፕሮጀክት ኣስሚሩሉ ኣሎ። ኣብ ምህናጽ እቲ ፕሮጀክት ከምኡውን እቲ ፕሮጀክት ምስ ተወድአ ኣብ ምክያዱ ብዙሕ ናይ ስራሕ ዕድላት ክፈጥር እዩ። ኤርትራ ምስ ዕደና ጽቡቕ ሌላ ዘለዋ ሃገር ምዃና ኣብ ኣጠቓቕማ ወደብ፣ መጓዓዝያ ምድርን ካልእን ተመክሮ ምጽንሑ ጸጋ እዩ ዝብል ኔልስ፣ ገለገለ ብድሆታት ከም ዘለዉ ግና ይገልጽ። ኩሉሊ ካብ ገማግም ባሕሪ 87 ኪሎ ሜተር ርሕቀት ጥራይ ዝርከብ እኳ እንተኾነ፣ ንግዚኡ ነቲ ዘሎ ትሕተ ቅርጺ ብምጥቃም ብወደብ ባጽዕ ማለት ናይ 230 ኪሎ ሜተር ርሕቀት ኣቢሉ ፍርያቱ ከም ዝሰድድ እዩ ዝፍለጥ። ድሕሪ 5 ዓመት ግና እቲ ፍርያት ብዕጽፊ ናይ ምውሳኽ ማለት ኣብ ዓመት 944,000 ቶን መደብ ብምህላው ኣብ መርሳ ኣንፊለ ወደብ ናይ ምህናጽ ውጥን ኣሎ። ኩሉሊ ፖታሽ ፕሮጀክት ሓደ ካብቶም ኣብ ዓለም ኣብ ቀዳማይ ደረጃ ዝስርዑን ብዝወሓደ ወጻኢታት ሳልፌት ከፍሪ ዝኽእልን ምዃኑ ይፍለጥ። በዚ ድማ ኣብ መጻኢ ዕደና ኩሉሊ ናይ ኤርትራ ቀንዲ ምንጪ ኣታዊ ከም ዝኸውን ኣይጠራጠርን።